ድሮን ሩስያ ብሮማንያ ብዝርከብ ሓደ ህንጻ ብምውቃዕ ክልተ ሰባት ተሃሪሞም እዚ ድማ ኩናት ሩስያ ዩክሬን ካብ ጅመር ዜጋታት ሓንቲ ኣባል ኔቶ ዝኾነት ሃገር ብድሮን ሩስያ ክረሙ ፈላማይ ምዃኑ ተመዝጊብሎ እቲ ፍጻመሎም ዓርብ ጥቃ ደቡብ ሮማንያ ምስ ዩክሬን ትርከብ ምብራቃዊት ከተማ ጋላቲ ዘጋጠመ እዩ ብሙሉእ ነታዊት ዝኾነት እታ ድሮን ኣብ መበል 10 ደርቢ ናይቲ ህንጻ ብምፍንጃራ ይባርዕ በጊሱ ክልተ ሰባት ብመጉዳእቲ ኣብ ሕክምና ክእለዩ ከለዉ ኣስታት 70 ነበርቲ ድማ ካብቲ ቦታ ክገዕዙ ከም ዝተገበረ ተገሊጹ ፕሬዝደንት ሮማንያ ኒኮላስ ወራር ሩስያ ኣብ ልዕሊ ዩክሬን ካብ ጅመር እንዳሓር ንመሬት ሮማንያ ጸሉ ዝኸበደ ፍጻመ ብምባል ብዙሕ ኣኼባ ላዕለዋይ ቤት ምክሪ ምክልኻል ሃገር ጸዊዑ ዋና ጸሓፍ ኔቶ ማርክ ሩተ ነቲ ግዳልቦ ተግባራት ሩስያ ንኹላት ሓደጋ ይኽብል ኮኒንዎ ሩተ ኔቶ ንሱ ወከፍ እምነት ናይ መሻርክቲ ሃገራት ግዛኣት ንምክልኻል ድሉ ኮይኑ ከም ዘሎ ንፕሬዝደንት ሮማንያ ኒኮላስ ከም ዘረጋገጸሉ ገሊጹ ሩተ ብኤክስ ኣብ ዘርግሖ ጽሑፍ ሩስያ መላእ ዩክሬን ዝርከቡ ሰላማውያን ሰባትን ሲቪላዊ ትሕቲ ቅርጽታትን ዕላማ ምግባር ከም ዝቐጸለትሉን ትማል ምሸቱን እቲ ዘይሕጋዊ ናይ ወራር ተግባር ሳዕቤኑ ኣብ ዶብ ጥራይ ከም ዘይብቃዕ ዳግማይ ዘርኣየ ኢሉ ኔቶ ዓቕሚ ኩሉ ምክልኻል ክቕጽል ምዃኑ ዝገለጸ ሩተ ዩክሬን ወራር ሩስያ ንምምካት ዘኽእላ ደገፍ ከም ዝቕጽል ገሊጹ ኔቶ ነቲ ሸለልተነታዊ ተግባር ሩስያ ዝበሉ ፍጻመ ክኹንን ከሎ ፕሬዝደንት ኮሚሽን ኤውሮፓ ኡርሱላ ፎን ደር ሌየን ድማ ኩናት ሩስያ ካልእ መስመር ሰጊሩ ከም ዘሎ ገሊጻ ሚኒስትር ጉዳያት ወጻኢ ሮማንያ ከቢድን ዘይሓለፍነታውን ምዕባለ ብምባል ኔቶ መስርሕ ምስግጋር ዓቕሚ ጸረ ድሮን ከቀላጥፍ ብወጊዕ ሓቲቱ እታ ድሮን ምስ ተለለየት ክልተ ጀት ኤፍ-16 ሮማንያ ከም ግብረ መልሲ ብህፁፅ ተላዒለን እኳ እንተነበራ ሰራዊት ግን ኣብ መንጎ ምልላይ እታ ድሮንን ፍንጀራን 4 ደቂቕ ጥራይ ከም ዝነበረ ገሊጹ ኣዘዝቲ ዩክሬን ኣብ ኩናት ስለ ዘላ ናብ ክልል ኣየር ዩክሬን ከይትኩስ ከም ዝተገደቡ ድማ መልኪቶም ሩስያ ብዛዕባ እቲ ፍጻመ ዝኾነ ርእይቶ ይሃበትን ድሮናት ሩስያ ናብ ሮማንያ ክሰግራ መጀመርታ ግዜ ኣይኮነን እቲ ኩናት ካብ ጅመር 47 ግዜ ኣብ መሬት ሮማንያ ስብርባር ድሮናት ተረኺቡሎ ካብዚኦም እቶም 12 ብዝዓመት ጥራይ ዝተረኸቡ እዮም ብኻልእ ፍጻመ ደቡባዊት ከተማ ዩክሬን ኢዝማኤል መጥቃዕቲ ድሮናት ክወርዳን ከሎ ዩክሬን ብወገን ኣብቲ ሩስያ ብትቆጻጸሮ ምብራቃዊ ዶነስክ ብዘካየደቶ መጥቃዕቲ 3 ሰባት ሞይቶም ቀዳማይ ሚኒስትር እስራኤል ቤንያሚን ኔታንያሁ ሰራዊት ምክልኻል እስራኤል ኣብ ቃዛ ዝቆጻጸሩ ስፍሓት መሬት ናብ 70 ሚታዊት ንኽዕብዮ ትእዛዝ ሂቦም ከም ዘለዉ ገሊጾም ሓሙስ ኣብ ዝተኻየደ ዋዕላ መደረ ዘስምዑቶም ቀዳማይ ሚኒስትር ሕጂ ንሓማስ ነጭንቖም ኣለና ሕጂ 60 ሚታዊት ካብቲ ቃዛ ንቆጻጸር ኣለና ነዚ ተፈልጢኹም ኢሎም ወሲኾም እውን ሕጂ 50 ሚታዊት ኢና ዘለና ናብ 60 ክንሰግር ኢና ዝሃብክዎ ትእዛዝ ናብ ኢሎም ዘረኦም ክገትኡን ከለዉ ካብቶም ተሳተፍቲ ሓደ ናብ 100 ኢሉ መሊስሎም ኔታንያሁ ቀፂሎም ደረጃ ብደረጃ ንኸይድ ቅድሚ ኩሉ 70 ሚታዊት ካብኡ ንጀምር ብኩሉ ኣንፈት ንደፍኦ ማለና ምስቶም ዝተረፉ ድማ ክንገጥም ኢና ክብሉ ተሰሚዖም እስራኤል ኣብ ቃዛ ዘለዋ ቁፅፅር ንምስፋሕ ተካይዶ ዘላ ምንቅስቓስ ብመሪሕነት ፕሬዝደንት ኣሜሪካ ዶናልድ ትራምፕ ኣብ መንጎ እስራኤልን ሓማስን ንዝተበፅሐ ውዕል ደው ምባል ተኽሲ ዝጋጮ እዩ ኔታንያሁ ነዚ መደቦም ዝገለጹ እስራኤል ካብቲ ውዕል ደው ምባል ተኽሲ ወፃ ኣብ ቃዛ መጥቃዕቲ ትቕፅለሉ ዘላ እዋን እዩ እስራኤልን ሓማስን ነቲ ናይ ትራምፕ ናይ ሰላም መደብ ንምቕጻል ብመንጎኝነት ኣሜሪካ ዝካየድ ዘሎ ዘይቀጥታዊ ዘተ ነዋሪ ፍትሕ ኣምፁን እቲ ውዕል ደው ምባል ተኽሲ ተግባራዊ ካብ ጅመር እንዳሓር እንተወሓደ 738 ፍልስጤማውያን ከም ዝተቐተሉ ሕብራት ሃገራት ከም እሙን ምንጪ ዝቆጸሮ ሚኒስትር ጥዕና ቃዛ ዘውፅኦ ሓበሬታ ይምልክት ኣብ ወርሒ ጥቅምቲ ብመንጎኝነት ኣሜሪካ ውዕል ደው ምባል ተኽሲ ኣብ ዝተገበረሉ እዋን እስራኤል ኣብ ቃዛ ዝህልዋ ቁፅፅር 53 ሚታዊት ክኸውን ስምምዕ ነይሩ ድሕርቲ ውዕል ደው ምባል ተኽሲ ሰራዊት እስራኤል ኣብ ቃዛ ዘለዎ ቁፅፅር ካብ 60 ሚታዊት ንላዕሊ ከም ዘብፅሖ ኔታንያሁ ዝተፈላለዩ ወግዓዊ መደረታቶም ኣረጋጊጾም እዮም ሚኒስተር ምክልኻል እስራኤል ቃዛ ብሰሙን ኣብ ዝሃቦ መግለፂ ሓማስ ንቃዛ ብዝኾነ መልክዕ ከም ዘይመሓደር ፈኪሩ እቲ ንስ ዝበሎ ወለንታዊ ስደት ፍልስጤማውያን ካብ ቃዛ ኣብ ልክዕ ግዚኡ ከም ዝትግበር ገሊጹ እዚ ከምዚ ኢሉ እንከሎ እስራኤል ኣብ ሰሙን እዚኣ መላእ ቃዛ መጥቃዕቲ ቀፂላ ኣላ ብረቡዕ ከተማ ቃዛ ብዝተፈጸመ ደብዳብ 5 ህፃናት ዝርከብዎም ብውሑድ 10 ሰባት ተቐቲሎም ዝተፈላለዩ መጥቃዕታት እውን ነቲ ሓድሽ ዝተመዘዘ ሓላፊ ወታደራዊ ክንፊ ሓማስ መሐመድ ኦዴህ ምስ ኣባላት ስድርኡ ቀቲሉ እቲ ኩናት ኣብ ጥቅምቲ 2023 ካብ ጅመር እንዳሓር ብውሑድ 72742 ፍልስጤማውያን ክሞቱን ከለዉ ልዕሊ 172000 ድማ ቆሲሎም ካብዚኦም ልዕሊ 21000 ህፃናት እዮም መምሕዳር ዶናልድ ትራምፕ ኣባላት ሕጊ ኣሜሪካን ተፈቒዶም ስእልቲ ፕሬዝደንት ዝሓዘ ናይ $250 ናይ ገንዘብ ኖት ንምሕታም ምድላዋት ይገብር ከም ዘሎ ፍሊጡ ናይ ፌደራል ሕጊ ብሂወት ዘሎ ሰብ ስእሊ ኣብ ገንዘብ ኣሜሪካ ከይሕተም ይኽልክል እዩ ይኹን እምበር ኮንግረስ ዝርከቡ መሻርክቲ ትራምፕ ነቲ ፕሬዝደንት ፍሉይ ፍቓድ ዝህብ ሕጊ ኣዳልዮም ኣለዉ ግምጃ ቤት ኣሜሪካ ነዚ ሕጊ ምላሽ ንምሃብን ግቡእ ትልምን ቅድመ ገምጋምን የካይድ ከም ዘሎ ወሃቢ ቃልቲ ቤት ጽሕፈት ንሲኤንኤን ገሊጹ ነቲ ረቂቕ ሕጊ ዘቕረቡ ኣባላት ኮንግረስ ዝስጉምቲ ሎሚ ዓመት ንዝኽበር መበል 250 ዓመት
معلت ناصنت أمريكا كملكت كم زخون يقلصو أترقق أنت تصديق بريزيدنت المشاركة من هاجراو تكالات الملكتات سئلي سمن مثل ترامب زسفرلو حدش سقمت كخون يو أتنا كلتا $250 نوت انت عينت قصتا كهلو كم زغقل اسكاب حج وقعوي تجبرن أو تحت جمجابي زركون جنزو أمريكا زدالون زحت من بيروجن أتندفن خسرحاتي تلوم حلف جمجابي توزوت ومجلت زرك حق خوين تتفرمو أتبيرو حتمت مبل 350 عمت بعد عباي هاجرنا بقبو قفلت أزهب لا $350 مذكرتا نوت نمحتان بنتفتين كأسعاس الليلوم قد حج مبل 350 عمت تهاجر مخنيات بمقبار فيرما ترامب هاو جنزو أمريكا نخعرف كم توسنة تقاليت نيرو أو يوصل بريزيدنت أمريكا فيرما أو جنزو تهاجر حتى مزن فلما أوانيو زحالف عم استدالو حدش رقق حق خوين نختصدق أبيت مخر وكلتن سينيتن أمريكا قاريو ختصدق اللو نابت خال زينا مسن سجر سراو السودان نابتي أبت قادب إثيوبيا تركب كتام حمورة يقرب كم زرلو تحبيرو سراو السودان نبتاب تحت جزء سماء ونايل أبت قادب إثيوبيا تركب كتام حمورة يقرب كم زرلو تمال حموساف ليتهم كم السودان تريبن سبت أبوات سراوت نتنا مودة عرضات عام استيل زجلتهم دحرمو كنت صاري نابت خباب زجع زرلو راعي أجار سراو السودان أبزوت أمجلت إتوتدرو حيلي مسحيلتات كيدان بمخان أكا وحمورة زنبرنا مودة عرضات عام استخمز عنوان نتخت مان مقود زار كم زقربن قلت اتسراوت وسيخكا حموران دو اب تركب مدبر الباركا بحيلتات قلطف مله زورد متقعتي كم زفشلون افليطوم ابت متقعتي ولعلتم بولطف زموت زنور حيلتات لعل عنوت حيل سب كم زوردن حيال وتدراو مخاين وتدراو مسارحتاتن كم زحازن قليصو بمسارت تصبصاب سراو السودان تجادلت تختمان مخباب زعل مخلتش نخزرلو استراتيجيكو متقعتي بمكياد كاب سمين دو نا حمورا قصي قسكسالو ام جمرتا ناي سمون اتسراوت اب دوا وسن كتم حمورا زركب كباب الباركا دغمه خمس تقطاطره افليطو نيريو بتوسخ دما سميناو مبرقه ختما بزركب وردا قيسان عدن ابدغلان حويس 4 كبابታት كم تقطاطره مغلاص ون يذكريو سراو السودان مس حالታት رابيد اكشنز تمحازو تجادلت تخسخا غراو دوب ኢትዮጵያ ከም ዘባረሩ ወንገልጽሎ ኣብ ደቡብ ኢትዮጵያ ብዘዋ ሰማያዊ ናይል ሱዳን ትርከብ ከተማ ሕሞራ ኣብ ወርሒ መጋቢት በሓይልታት ቁልጥፍ ስጉምትን ህዝባዊ ምንቅስቃስ ሓርነት ሱዳን ሰሜን SPLM እንተታሒዛ መንባራ ይዘከር እታ ከተማ ምስ ኢትዮጵያ ብዘለዋ ቅርበት ናብ ዝብግጭ ዝተዓብለለ ክልል ቁልፊ መሳገሪት ብምዃና ስትራቴጂካዊ ገዳስነታ ልዑል ምዃኑ ብሰፊሑ ክግለጽ ጸኒሑ እዚ ከምዚሉ እንዳሃለወ ኤርትራን ግብጽን ናይ ድሮን ወታደራዊ ሓገዛት እንዳገበራ ኢድምት እታው ሱዳን ይገብራሉ ኣክል መራሒ ዳዕመል ሰሪዕ ኸሲሱ ይርከባሉ بحبرات إمارات عرب تحجزوا أب سودان سلطان محزن حنا أزاز سراوت عطو جل دعمل سريع ليتنال جنرال محمد حمدان دقالو حميتي بعد إدالة حمل كيتو أبزهوا مجلس حجون إيرترا مخصاص قتل يركبالو نسخم زبالو إيرتران جبت ناوناي كلتي إنها جرحنا درون موجس بمقبار أبزوا سماوناي نسراو السودان دقفا مهابين زركوا بموالي خصيصو زركب زلو أبي أحمد سجات نايتي بقرن أفريقيا خلع زخل زسكح خويناتن كافورت متيه زي إيكونوميست رخو عميق تنتنا وتصاب كم زملكته قدامي منستر إثيوبيا أبي أحمد أبزوق قرن أفريقيا عبد حيل خدكون تخلها بتا من حيال هاجر مهنات عبي دليتا لو أنت خونا جن إذن سوزخ تلزلنا وتصاب بوليسنا جيوبوليتيكا والكاو حلمن نتزوانا بزسكح عبي خويناتنا متى عدلو أزيل علن زشقلن كوين اللو أتصاب نزي بقرن أفريقيا تنتلت إلو زلنا يكون سجاتن يا أبي أحمد استراتيجي بخمس 7 عبيت نتبتاتي تنتنو اتقدمينا حيل ممتات عغمي أبي أحمد إثيوبيا خف زلوانا وشتاو قلولا واوطيو أب قرن أفريقيا قطباون وتدراون لعلنا زلوا حيال هاجر كجبرا يدلي أزدليت زدما مستوم أب تزوا زلوا قربا بتهاجرات قطاو ناي بوليتيكان صطان مسحابي فترالو اتخال أي بهجي أفدق بحر إثيوبيا ناي بحر أفدق زي بلا هاجر مخانا مغيار أبي زلوا بوليتيكا وسانه مس قربا بتهاجرات بفلاي مس إيرتران سوماليان زلوا زمدناتات بزغف أمن قد خمس بالا شو غيرو ولو مس سوماليلاند استقبرنا ودب سممع على السوماليا حزب مخانو نتزوانا حدشنا كينات مدرخيتي ولوم سالساي وشتاو قلولاوات تهاجر اب تحت حيال وشتاو ግጭታት ኣብ ክልላት ኣምሓራ ኦሮሚያን ትግራይና ተሰቃይትን ከላ ቀዳማ ሚኒስትር አብይ ግነቶም ዓበይትና ህንጸት ፕሮጀክታትን ናይ ደገ ፖለቲካዊ ጽልዋታትን ቀዳምነት መሃቡ ንብዙሓት ዓለማዊ ተዓዘብትን ትዕቢቱ ዘርእተ ገይሩ ይወሰድ እቲ ራብዓይ ድማ ናይ ዘባው ኩናት ስግኣት እዚ ኣብ መንጎ ኢትዮጵያ ኤርትራን ሶማልያን ግብጽን ተፈጢሩ ዘሎ ናይ ኪዳን ምስሓብ ሓደ ንእሽቶ ናይ ዶብ ጌጋ ወይ ወታደራዊ ምንቅስቃስን ተጋጢሙ ንመላእ ዞባ ቀርኒ ኣፍሪካ ብሓባር كأنه زخل زسكا خوينات نايمولا عدلو دشاقل مخوان تنتنتي يتنقو
ኢትዮጵያ ምስ $1 ቢልዮን ኣለቃሕታ ተስማዕማዕትን ስርዓት ብልጽግና ምስ ዓለማዊ ኣለቃሕቲ ቦንድ ዝገብሮ ዝነበረ ናይ ዕዳ ምልስላስ ዘተ ብዘይ ስምምዕ ከም ዝተዛዘመ ኣፍሊጡ ሚኒስትር ገንዘብ ኢትዮጵያ ብዛዕባ $1 ቢልዮን ናይ ዩሮ ባንድ ዕዳ ንምልስላስ ምስ ጉጅለ ዓለማዊ ኣለቃሕቲ ዘካይዶ ዝነበረ ዘተ ብዘይ ስምምዕ ከም ዝተዛዘመ ኣፍሊጡ እቲ ዘተ ክቋረጽ ዝኻለ ድማ መንግስቲ ካብ ወግዓውያን ኣለቃሕቲ ዝቐረበሉ ተቃውሞ መሰረት ብምግባር ዘመሓየሹ ሓድሽ ሓሳብ ዕዳ ምልስላስ እቶም ኣለቃሕቲ ምቕባል ስለዝኣበየ እዩ። ኢትዮጵያ መወዳእታ ዓመት 2023 ናብ ልዕሊ ኣብ ወረደ ከቢድ ናይ ወፃኢ ዕዳ ጽቕጢ ናይ ወፃኢ ሸርፊ ሕጽረት ከምኡውን ምስ ግጭታት ተተሓሒዞም ዝመጸ ኢኮኖሚያዊ ዘይርጉእነት ናይ ዩሮ ባንድ ወለድ ክፍሊት ክትፍጽም ከም ዘይከኣለት ዝዝከር እዩ። እዚ ድማ እቲ ሃገር ካብ ዛምቢያን ጋናን ስዒባ ኣብ ትሕቲ ናይ ጂኢ ስራ ሓበራዊ እገዳ ዕዳ ምልስላስ ዝሓተተት ሳልሰይቲ ሃገር ኣፍሪቃ ክትከውን ገይርዋ ኣሎ። እዚ ናይ $1 ቢልዮን ናይ ዩሮ ባንድ ዕዳ ምልስላስ ዘርርብ ክልቲያዊ ብዙሕ ወገን ዘለዎን ውልቀ ለቃሕትን ዘእተወ ናይ ኢትዮጵያ ሓፈሻዊ ናይ ዕዳ ምምሕያሽ መስርሕ ብቐረባ ክትትል ዝግበር ዘሎ ናይ ኢኮኖሚ ጉዳይ ኮይኑ ቀፂሉ ኣሎ። ከም ዝፍለጥ ኣብ ዝሓለፈ ወርሒ ለካቲት እቶም መልቃሕቲ ነቲ ቀዳማይ ስምምዕ ዕዳ ምልስላስ ድሕሪ ምውዳቖም ኣብ ልዕሊ ኢትዮጵያ ሕጋዊ ስጉምቲ ከም ዝወስዱ ምግላጾም ዝዝከር እዩ። ኣብ ክልል ኣምሓራ ዝንቀሳቐስ ተዋጋእቲ ፋኖ ካብ ሎም ጀሚሩ ን5 መዓልታት ዝጸንሕ ናይ ኩሎም መንገድታት ዕጽዋ ኣውጆም እዚ ስጉምቲ ሓይልታት ፌደራል ሓድሽ ወታደራዊ መጥቃዕቲ ይፍጽሙ ከም ዘለዉ ዝገልጽ ጸብጻባት ብምውጽኡ ድሕነት ህዝቢ ንምሕላው ዝዓለመ ምዃኑ ገሊጾም ኣለዉ። ብሄራዊ ምንቅስቓስ ፋኖ ኣምሓራ መንግስቲ ቅድሚት ዝመጽእ ዘሎ ሃገራዊ ምርጫ ግዝኣታዊ ቁጽጽር ንምስፋሕ በብዙሕ ግንባራት ሓድሽ መጥቃዕቲ ይኸፍት ከም ዘሎ ኸሲሱ እቲ ሰነ ሓደ ክካየድ ዝተመደበ ምርጫ ዝበዝሕ ክፋል ክልል ኣምሓራ ብትሕቲ ጽልዋቶም ተዋጋእቲ ብምህላው ኣብ ሒደት ዓበይቲ ከተማታት ኣምሓራ ጥራይ ጎንደር ደሴን ባህር ዳርን ሓዊሱ ክካየድ ትጽቢት ይግበር ብምኽንያት ዘይምርግኣን ትሕት ቁጽጽር መንግስቲ ፌደራልን ካልኦት ብጎንፂ ዝተጸልዋ ከባብታት ሓዊሱ ገለ ክፋላት ኦሮምያ ብምልእታ ክልል ትግራይን ከምኡውን ደቡብ ምዕራብ ክፋላት እታ ሃገር ካብቲ መስርሕ ምርጫ ወጻኢ ክኾና እየን። ኬንያን ኢትዮጵያን ነቲ ኣብ ሱዳን ዝካየድ ዘሎ ኩናት ኣብ ጎኒ ተቃወምቲ ሓይልታት RSF ብምስላፍ ነዳዲ ክስክሳሉ ከም ዘሎ ኣብ ዝተፈላለየ ኣጋጣሚታት መንግስቲ ሱዳን ከምኡውን ዓበይቲ መራኸቢታት ዓለም ዜናን ጸብጻባትን ዘርጊሐን ነይረን። ብዓብዪ እውን መንግስቲ ኬንያ ንሓምዳን ደጋሉን ኣሕዋቶምን ፓስፖርት ናይቲ ሃገር ብምድላው ካብን ናብን ንኽንቀሳቐሱ ሰፊሕ ባብን ዕድልን ፈጢሩ ነይሩ። ኬንያውያን ነቲ መንግስቲ ናይቲ ሃገር ዝገብሮ ዘሎ ምትእትታው ብግልፂ ኣብ ማሕበራዊ መራኸቢታት ክቃወሙ ተራእዮም ነይሮም። መንግስቲ ኣሜሪካ ኬንያ ኣብ ጉዳይ ሱዳን ትገብሮ ዘላ ኢድ ምትእትታው ክተረጋግጽ ሕቶ ኣቕሪቡሉ ይርከብ ኣሎ። መንግስቲ ኬንያን ተቃውምቲ ሓይልታት RSF ንሓውና ሓምዳን ደጋሉ ዝኾነ ብኣሜሪካ ተድላይ ዝኾነ ውልቀ ሰብ ኣብ ውሽጢ ኬንያ ዘሎ ናይ ኬንያ ፓስፖርት ዘለዎን መንግስቲ ኬንያ ዝገብረሉ ዘሎ ምትሕብባርን ደገፈን እንተዳ ቀፂሉ ኣብ መንጎ ኬንያን ኣሜሪካን ዘሎ ርክባት ኣብ መዳይ ቁጠባን ዲፕሎማስን ብከቢድ ክሃሲ ምዃኑ መንግስቲ ኣሜሪካ ንዊልያም ሩቶን መንግስቲ ናይቲ ሃገርን መጠንቀቕታታት ኣመሓላሊፉ ይርከብ ኣሎ። መንግስቲ ኬንያ በዚ መንግስቲ ኣሜሪካ ኣመሓላሊፍዎ ዘሎ መጠንቀቕታ ሻቁለት ኣትይዎ ይርከብ ኣሎ። ኬንያ ሓንቲ ካብተን ተቃውምቲ ሓይልታት RSF ሓምዳን ደጋሉን መሬታ ባይታን ዕድልን ብምጥጣሕ ኣብ ሱዳን ጎድናዊ መንግስቲ ክምስረት ምንቅስቓሳት ዘካየደት ሃገር እያ። መንግስቲ ኣሜሪካ ነዝን ካልእን ኣብ ግምት ብምእታው ንኬንያ መጠንቀቕታታት ሂብዋ ይርከብ ኣሎ። መንግስቲ ኣሜሪካ ወሲድዎ ዘሎ ስጉምቲ ንሱዳን ኣገዳስን ዓበይትን ዓወታት ኮይኑ ይርከብ። ብድሕሪ ኬንያ ኩነታት ናበይ ክሰግር እዩ ንምርዳእ ዘጸግም ኣይኮነን። ስርዓት ብልጽግናውን መጠንቀቕታ ካብ መንግስቲ ኣሜሪካ ክጽበይ እዩ። እዘን ክልተ ሃገራት ዝገብሮ ቀጥታዊ ኢድ ምትእትታው ብፀሓይ ቀትሪ ገሂዱ መንግስቲ ኣሜሪካን ማሕበረሰብ ዓለምን ነዚ ጉዳይ ፈሊጦም ከም ዘይፈለጡ ሪኦም ከም ዘይረኣዩ ሸለሎም ክሓልፉ ጸኒሖም እዮም። ናይ ሱዳን ኩነታት ቅልጡፍ ምዕባልታት ይምዝገበላ ኣብ ዘሎ እዋንን ሰዓትን መንግስቲ ኣሜሪካ ኣብ ልዕሊ ተቃውምቲ ሓይልታት RSF ብዝተፈላለየ መዳያት ሓገዛት ዘበርክታ ዘለዋ ሃገራት ዝገብረ ዘለዋ ከም ዝኣመሰለ ጸቕጥታት ንህዝብን ሰራዊትን መንግስቲ ሱዳን ዓበይቲ ዓወታት ከምኡውን ተቃውምቲ ሓይልታት RSF ሕቡራት ኢማራት ዓረብን ኢትዮጵያን ኬንያን ዓበይቲ ጽፍዒት ኮይኑ ይርከብ ኣሎ። ኣብ ዓለም ሓደ ዘይካድን ዘይቀበርን ሓቂ ኣሎ። ንሱ ድማ ጅግንነት ህዝቢ ኤርትራ እዩ። ህዝቢ ኤርትራ ናጽነትን ምምጻእ ዝፈጸመ ቅያን ጅግንነትን ተኸታተልቲ ስርዓታት ኢትዮጵያ ካብ መሬቱ ገሒፉ ንምውጻእ ዝኸደ መሪር ዝኾነ ቃልሲ ብቓላት ዝግለጽ ኣይኮነን። ኣብዚ ሕጂ እዋን ሕማመ ብሓጎታቶም ዝደገሶም መራሕቲ ኢትዮጵያ ኤርትራ በየናይ መንገዲ ናጽነታ ረኺባ ዝኾነ ይኹን ፋይላት ክንረክብ ኣይከኣልናን፣ ወደብ ዓሰብ ከመቢሉ ናብ ኤርትራ ኸይዱ ዝኾነ ይኹን ሰነዳት የብልናን እናበሉ ህዝቢ ኢትዮጵያ ንምድንጋር ፈተነታት ከካይዱ ተኸታቲልናን ተዓዚብናን ኣለና። ኣብዚ ሕጂ እዋን ስርዓት ብልጽግና መርዛም ኮይኑ ዘሎ ጉዳይ ጽምዶ እዩ። ተፈጢሩ ዝርከብ ዘሎ ጽምዶን ርክባትን ኣብ መንጎ ህዝብታት ጀመረ ኣብዚ ሕጂ እዋን ብደረጃ ሰበስልጣንን ወታደራዊ ኣዘዝትን ተሰጋጊሩ ይርከብ ኣሎ። ትማሊ ማሕበራዊ መራኸቢታት ብዝወፀ ቪድዮ ነዚ ሓቅታት ታሪክን ጅግንነትን ናይ ህዝቢ ኤርትራ ክምስክር ዝተረኣየ ጀነራል ትግራዋይ ወታደራዊ ኣዛዚ ነቲ ንኡስ መራሒ ኢትዮጵያ አብይ አሕመድን ስርዓት ብልጽግናን ዓበይቲ መልእኽታት አመሓላሊፉ ይርከብ ኣሎ። ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? በመሪሕነት ዛው ግንባር ቅድሚኡን ምጃሃት ተሳተፉ ናይ ባዕሉ ውሕልና ናይ ባዕሉ ህርኩትነት ናይ ባዕሉ ውፉይነት ናይ ባዕሉ መስዋዕት ይዕውትዎ ኢትዮጵያ ሃበታ ዓለም
مجزئة إثيوبيا دوعة مبان ما يعلى جامنيرو خجزء زخدو أسافر خجزء زخدو محاور خجزء زخدو سراويتات دعيخو نوم زعوتي الذئة جزء دستور بيتولى تحقق جنرال زبالو حزب إيرترا بعلينات إنه توطيب مرحنا الشعبية قدمي وجبهة استساتفلو ناي وعلى وحلنات ناي وعلى هركوتنات ناي وعلى وفينات ناي وعلى مسواتي عويت وإثيوبيا هواتي كونتن أمجزات إثيوبيا 3 عام استجبر ناي وعلى عوي قالت نيرو خجز زخدو فارخ خجز زخدو محاور كجز زخدو سراوت هديه غزام تو عوتيو أزي عجزات دسك بلو ما يكبلهم حقيا اتقال استخفل مسواتنات نقول نجديف كخمزي اللي وصيدك مني فريم هي بوزول زروا على مجزأة وزربا أيو نهزب خمقها خم عجانا يمرأي قداي فريم كاركب اللخ مبال زار كام مرد أيو صار هزبي يزقوام زخبل تزاري بلوم نتسرعت بالتسقنان زحلف خلط عامة فرقانا بلعن هزبي إرتراز كايدو فتنتات بعوي والنوس مرح إثيوبياوي حمد أباي توكلت هزبنا يتهاجر قريبو إرترا بخمي من قدنا تسقنتا رخيبا مرقاقل سندات يبلنان زبالو قرمل لاشن قبرا ملسن تواهيبو يركبالو بجزيو مكتل دايركتور جنرال تكال تمرتن بهالن حبرات هاجرات يونسكو محمد الفارانا وزمرح جوجلا بإيرترا عودتي كايدالو اتحلاف ጨንፈር ዞባ ምብራቅ ኣፍሪቃ ሊዩስ ሃስዋን ዝርከቡ ልኡክ ሚኒስተር ጉዳያት ወጻኢ ትምህርትን ዜናን ኤርትራ ብምርኻብ ከም ዝተዘራረበ ኣብቲ ርክብ ዝተሳተፈ ሚኒስትር የማነ ገብረ መስቀል ዘውፅእ ሓበሬታ ኣረዲዩ بخال زيناب كباب قبو ك27 جنبت جمير اسك 28 جنبت لوم علت 29 جنبت حويس خوينات كم زلو تغليصو بركز بلخا ماخل عدس تبغس ابالات سراويت ኢትዮጵያውን ናብ ተኸባቢ 5 ተጓዓዙን ሰራዊት ኢትዮጵያ ሕጂ ኣብ ቆቦ ከም ዝበጽሐን ተፈሊጥሎ እዚ ከምዚሉን ከሎ ትማሊ ካብ ከተማ አዲስ አበባ 100 ኪሎ ሜትር ርሒቆ ዝርከብ ከባብታት ዕጥቋት ጉጅለታት ብዘካየድዎ ሰርሒታት ኣብ ልዕሊ ሰላማውያን ሰባት ናይ ቅትለት ተግባራት ከም ዝፈጸሙ ተግባራት ንህዝቢ ኢትዮጵያ ቆጢዕ ከም ዘሎ መራኸቢታት ናይቲ ሃገር ትማሊ ሒዘን ዝወጻ ሰፊሕ ኣርእስታትን ዜናን ጸብጻባትን ነይሩ ብልጽግና ከተማ አዲስ አበባ ቤት ጽሕፈት 4 ኪሎ እንተዘይኮይኑ ነቲ ሃገር ምቁጽጻር ሲኢኑ ይርከባሉ ን6 ዓመታት ሰርሑ ድራማታት ሕጂ ተሓቅታት እናተቃልዐ ይርከባሉ بخال زينا دما ودبات باطعن عسب النص ناي نقد بوتا كخون إيرترا كل حساب بلانن يو انتخونا جن شغلوت رعدن إمارات عرب بريزيدنت إيرترا خيسرح ودبات عسب باطعن تبرر أدلاي نتا وحصات سرح بريزيدنت دبي باي تازبيتو ات ارتفشال حصات سرحت كتما دبي كم تزنبره تسافرت خم تخون سلازفلت يوم مسرعت بالصقنان ودب صفا جنب مشراخ دحرت اولawيكم بالعل ገንዘባው ንዋታው ነጥታስ حገዘ በመግባር ንወደባት ኤርትራ ቢሊዮናት ከተፍስስ ጸኒ ሓላ ስለዚ እዛ ካብ artificial حصات سرحت አዋርሕ ዳይ ጸብቀ لامبر كاب إيران سعود عرب حتى يتحلفنيا درون إيران جميرات تلام أتميستر نز مسل كوين بزخنا جن إيرترا نايتسفها جريا أتندحروت قدامات كونا إزبل تمني الدمالو أتمبرع أو تهاجر هاجر قدوس هاجر سماعات إيرترا تسعريات زل صحفة لمو قدن يا دما إيرترا عالم سحبات كتكون إذا خمزيلون كله دما بزخلت معلت مرخ إمارات أبزكات ألال زلوا أوان سومنات إيري بريس حيزوات إزل زينا مسارات حيل بحر إيرترا مركب إمارات حيزو خمزلوا قلت لهم أتحبريت خمز قلت أبزح جوان بزلوا نايت تاسق استفلالي هاجراتنا مايات إيرترا أتو زلوا الأوان إذا نبرتنا إمارات عرب مخانا استنجر لا مركب بزي فقد حيل بحر إيرترانا بكل المياه إيرترا بمقتوا كمستتحزتي زقلة زلوا نزم الكدمة خمنجست إيرترا خون كمنجست إمارات زوات أمر رجاجت إلا نزم الكتحدث زينات وتصيد معنا باخم كنا بتصحنا إذا خمزيلون كله بريزيدنت يمن نبر عبد رابه منصور هادي أما بل 81 عامته أبرياد عارفو